ሰላም ሰላም ኩልኹም ተኸታተልቲ ኤምቲኤች ሚድያ ከመይ ቀኒኹም? ኣነ ብጣዕሚ ፅቡቅ ቀኒ ንስኹም ፅቡቅ ቀኒኹም ክትኮን ተስፋ ገብር ኣረጋ ስሎም ከዓ ንዓኹም ይኸውን እዩ ዝበልኩም መቐፀልታ ናይቲ ዝሓለፈ ክንምሃር ዘቕንና ናቲ ሕቶታት ሒዘ መፅእ ኣለኹ። ምናልባት እቲ ሕቶታት ኩሉ ብዛዕባ ቡራንክ ኮይኮ ኣይኮነን፣ ግን ተሳሚታዊት ካብቲ ቡራንክ ማለት እዩ። ስለዚ ምናልባት እቶም ሓደሽቲ ዝኾንኩም ነዚ ቻነል ሳብስክራይብ ክትብሉ ከምኡ እውን ኣብቲ ናይ ደውል ምልክት ክትውቁ በዚ ኣጋጣሚ ከዘኻኽረኩም ይደሊ ማለት እዩ። ስለዚ ከይሕዘኩም ቦታ ናቲ ሕቶታት ከብለኩም ንመርኢን የዊል ሊንክስ ኣስላ። ስለዚ ንስኻ ናብ ፀጋም ክትጥወ ደሊኻ ኣለኻ ናብዚ ኣንፈት እዚ ሙቴ ደ ቮት ሃንገር ቨረን በርሊን። ስለዚ ንስኻ ነዚ ቮት ሃንገር ኣብዚ ዝርከብ ንዕኡ ቀዳምነት ክትህቦ ግዴታ ኣለካ ድዩ ይብለና ኣሎ። ፈቲ ኣንትወርት ክቦን ትስያ ኦፍነ። ስለዚ ኣልስየ ዮ ሪክትን ፍራንደረት የሙት ቨራን ቨርሊን። ስለዚ ኩሉ ግዜ ንስኻ ኣንፈትነትካ እንድሕር ትቕይር ኣለኻ ናብ የማን ኹን ናብ ፀጋም ትዕፀፍ እንድሕር ኣለኻ ኩሉ ግዜ ነቶም ኣብቲ ከባቢ ዝሰገሩ ዘለዉ ንዕኦም ቀዳምነት ክትህቦም ከም ዝግባእካ ዝሓለፈ ርእና ኢና ማለት እዩ። ስለዚ ኣብዚ እዋን እዚ እውን እዚ በዓል መኪና ናብ ፀጋሚ ይዕፀፍ ክሳብ ዝሃለ ነቲ ቮት ሃንገር ኣብኡ ዝሰገር ዘሎ ንዕኡ ቀዳምነት ክቦ ኣለዎ ማለት እዩ። ስለዚ ሙቴ ደ ቮት ሃንገር ቨራን ቨርሌን ይብለና ኣሎ። ስለዚ ነቲ ቮት ሃንገር ቀዳምነት ክትቦ ግዴታ ኣለካ እዩ ይብለና ኣሎ። ሄትዮስቶንቶርቲስ እያ ማለት እዩ። ንምርቲዊ የዊል ኦቨርዳክ ኢንትነል ኢንሬደን። ስለዚ ኣብ ግዜ መዓልቲ ወይ ከዓ ግዜ ቅትሪ ምስኻ ብሓደ ትነል ወይ ከዓ ግላርያ ትዝውር ኣለኻ። ደ ትነል ኢዝ ኒድ ኩት ቨርሌክት፣ ከምኡ እውን እቲ ትነል እኹል መብራህቲ የብሉን ማለት እዩ። ዋድየ ቡርዳት የ ደ ትነል ኤረ። ስለዚ ንስኻ ቅድሚ እቲ ናብቲ ትነል ምእታውካ እንታይ ክትገብር ይግባአካ ይብለና ኣሎ። የዱት ኣልን ዮ ዲምሊክት ኣን። ስለዚ ነቲ ዲምሊክት ንዑጥራ ክትብልዖ ይግባአካ ይብለና ኣሎ። ዲምሊክት ንብሎ ኩሉ ግዜ እቲ መብዛሕትኡ ግዜ ንጥቀመሉ ዓይነት መብራህቲ ማለት እዩ። ካልእ በ ከዓ የዱት ዮ ዲምሊክት ኣን። ስለዚ መጀመርታ ነቲ ዲምሊክት ክትብልዖ ክትክእል ኣለካ። ብድሕሪ እንዳርና ዮው ሕሮት ሊክተን፣ ብድሕሪ ከዓ ነቲ ዓብ መብራህቲ ወይ ከዓ ድሙቆ ንብሎ ንዑ ክትብልዖ ትክእል ኣለካ ይብለና ኣሎ። ሰ የዮ ዲምሊክት ኣን። ስለዚ መጀመርታ ነቲ ዲምሊክት፣ ብድሕሪ ከዓ ነቲ ሚስት ላምፐን እንብሎ ኣብ ግዜ በረት ወይ ከዓ ጠቃ ንጥቀመሉ ንዑ ክትብልዖ ይግባአካ ይብለና ኣሎ ማለት እዩ። ስለዚ ኣልስ ደ ቱነል ኒት ኩት ቨርሊክት ኢዝ ሙትየ የ ዲምሊክት ኣሎ። ስለዚ ኩሉ ግዜ እቲ እስኻ ትኸዱ ዘለካ ቱነል እንድሕሪ እኹል መብራህቲ ዘይብሉ ንስኻ ዲምሊክት ክትውልዕ ግዴታ ኣለካ ማለት እዩ። እዚ እንዳት ሙትዩ ማለት እዩ። ካልእ የኩንቲ ዳን ቤተር ዚን ኢን ኣንድረ ኩን ኩረንዮ ቤተር ዚን። ስለዚ ንስኻ ነቶም ካልኦት ብግቡእ ወይ ከዓ ብንፅር ክትሪኦም ትኽእል እቶም ካልኦት ከዓ ንዓኻ ክርዩኻ ይኽእሉ ማለት። ስለዚ ዲም ሊክት ምውላዕ ኣገዳሲ እዩ ማለት እዩ። ዘት ቡርዳት የ ደትነል ኢኻት የሊክት ኣ። ስለዚ ንስኻ ግን ቅድምቲ ናብቲ ትነል ምታውካ እቲ መብራህቲ ክትውልዖ ትክእል ኣለካ ነቲ ዲም ሊክት ማለት እዩ። ካልእ ምክንያቱ እንታይ እዩ? ክብሪክ ደ ክሮት ሊክትን ስኣልን ኣልስሕትካ ነቲ ክእስ። ምክንያቱ ነቲ ክሮት ሊክትን ኣይትብልዕኒ ካብዚ፣ ምክንያቱ ንሱ ኣገዳሲ ነሕር ኮን ድሪኻ ትብልዕ ማለት እዩ። ከምኡ እውን ሚስት ሊክትን ማክየ ኣልን ክብሪከን በይ ስላክት ዚክት በይ ሚስት ስኒውባል ኦፍ ሬከርድ። ስለዚ እቲ ናይ ሚስት ላባንካ ክብሎ ፀናሓና ኩሉ ግዜ ኣብቲ ሕማቅ ዝኾነ ኩነታት ከም በዓል በረት ይኹን ወይ ከዓ ግመ ይኹን ከምኡ እውን ማይ እንድሕሪ በዚሑ ኣብዚ እዋን እዚ ካ ንስኻ ክትጥቀመሉ ትኽእል ማለት። ስለዚ ኣብዚ እዋን እዚ ግን እቲ ግዴታ ዘለካ ዲም ሊክት እዩ ማለት እዩ። ስለዚ እቲ ዮስ ኣንትወርዲስ ኣ ማለት እዩ። የዱት ኣሊን ዮ ዲም ሊክት ኣን ማለት እዩ። ካልእ ንምድሪ ዲት ኣንዋይዝንስ ቦርት ቤቲከን። ስለዚ እዚኣ ቦርድ እዚኣ ንሪኣ ኣለና። ስለዚ ትርጉም ናይ እዚኣስ እንታይ እዩ ይብለና ኣሎ።
يزعل فرنينا بروح وزارس دي إن أتوكن أمكن سازي يلا جسكب الله تي ترجع يحبرنا الله يبرنا الله قال بركش والله تن يبدا ريرخت سكبون تشكر كرتي بلت أنفت خدا يفك يفك أدن أوب إن ديل فاندر ريبات سازي أو حدك فرنيت ترجع تعمتي بخدت أنفت خدا كم جبن ينقرنا الله يبرنا الله يبرنا الله ማለትዩ ከምኡ እዩ ዝሕብር ዘሎ ዝታብየላ ይብርና ኣሎ ካልእ ሰ ብርዌ ኮዘርስ ድር ስቴክ ቫን ደሚደም በርም ኣንኮኑ ስለዚ እቲ ፅርግያ እንታይ ማለት እዩ ብመንጎ ክልት እቲ ሚደም በርም ይስንጥቅ ከም ዘሎ እዩ ዝሕብርና ዘሎ ይብርና ኣሎ እዚ ዝሓለፈ ርእኛ ዘብጌርና ቦርዛት ስለዚ እዚ ምናልባት ንሪኦ ኣለና ኣብዚ ክልተ እዚ ሚደም በርም እዩ ነይሩ ስለዚ በቲ መንጎ ነቲ ሚደንበር ይሓልፍ ኣሎ ማለት ስለዚ እዚ ፈትዮሳንፖርት ስዋላ ሓንቲ ድርስቴክ ባን ኢን ሚደንበር ስለዚ ብኡ ሰንጢቆ ይሓልፍ ከም ዘሎ በቲ ማእኸል ሚደንበር ብያ ተመርክት ለና ማለት እዩ ድስ ፈትዮሳንፖርት ስ ማለት እዩ ያ ግን እዚ ምናልባት እንድሕር ሃሊና ድሕሪ 250 ሜትር እዩ ዝብልና ዘሎ ማለት እዩ ስ ዲት ቨርኬሽ ቦርድ ከብቲ ኣንታት ኦቨር 200 ሜትር ኢን ድርስቴክ እዝ ዋርሄት ቨርግድና ደ ኣንድረ ሬባን ወርዱ ትኸለይክት ዲት ካን ሄት ክቫልዜን ኣልስ ኦፒን ኣውቶ ስነልዌክ ኣን ኢን ዲል ቫንደ ሬባን ወርድ ክወርዱ ስለዚ እዚ ብሕፅር ዝበለ በቲ መንጎነቲ ሚደንበር እዩ ዝሓልፍ ከም ዘሎ እዩ ዝነግረና ዘሎ ማለት እዩ ዲስ ሄትዮስ ኣንቶርቲስ ሰብ ማለት እዩ ካል ንመር ቪር ወርክ ቨርኪሽ ቦርድ ኮንቲከት ኢን ኦቨርዌክ መት ስላክ ቦመን ኣን ስለዚ ካብዘን ክልተ ቦርድ ክንሪኤን ዘለና ምስ ስላክ ቦመን ዘለዋስ ኤኒትያ ናይ ትሬን መንገዲ ይብና ኣሎ ምናልባት ኣብዛዓለፍ ርኒያ ኢና እዚ ኩሉ ግዜ ማዕፀዊ የብሉን ከምዘይብሉ እዩ ነግረና ዘሎ እዚ ግን ማዕፀዊ ኣለዎ ማለት እዩ ስለዚ ሄትዮስ ኣንፖርቲስ የጥራያ ማለት እዩ ምክንያቱ እዚ የብሉ ማለት እዩ ስለዚ ስላክ ቦመን እንደለዎ በ ማለት እዩ ቦርድ ቱ ማለት እዩ ኣራይ ንምር ቨፍ ኦኬ ማኸ ሂር ፓርኬርን ስለዚ ንስኻ ኣብዚ ቦታ እዚ ፓርኬርን ክትገብር ወይ ከዓ ክትዕሽግ ዚ ይፍቀደካ ድዩ ይብለና ኣሎ ምናልባት ንሪኦ እንድሕር ሃርእና ኣብዚ ከእንታይ ኣለና ማለት ደ ማርኪንስ ከት ደ ፕሌክ ኣን ዲክ ሬዘርቬት ኢስ ቨር ደ ብስሃልት ስለዚ ኩሉ ግዜ ኣብዚ ወይ ማርኬር ንርኢ ኣለና ንስኻ እንታይ ማለት እዩ ነቲ ቡስ ዝተሓዘአ ቦታ እዩ ማለት እዩ ኣብዚ ንሪኦ ኣለና ማለት እዩ ኦኬ ዳር በይተን ማኸ ፓርኬርን ካብዚ ወፃኢ ግን ፓርኬርን ክትገብር ትኽእል ኢኻ ማለት እዩ ዳት ወርድ ኦክ ኣንኸ ሄቨንድር ሄት ፔቦርድ ስለዚ ኣብዚ ከዓ በታ ፔቦርድ ወይ ናይ ፓርኬርን ተዋሂብና ከም ዘሎ ኣብዚ ንርኢ ኣለና ማለት እዩ ወይ ከዓ ክትዕሽ ከም ዝግባእካ በዚ ተዋሂብና ኣሎ ግን ካበይ ናበዩ ንዝብል ከዓ ምደ ፔል ናር በኔደን ስለዚ እታ ፔል ወይ ከዓ እታ ኣረው ንሪኣ እንድሕርሃልና ናር በኔደን ከምዚ ትብላላ ስለዚ ክሳብዚ ቦታ እዚ ክንዕሽግ ከም ዝግባኣና ኣብዚ ተሓቢርና ኣሎ ማለት እዩ ድስቱ ሄት ቨርኪር ቦርድ ኢስ ፓርኪርን ትክስቶን ስለዚ ክሳብዛ ቦርድ እዚኣ ተረክብ እንታይ ማለት እዩ ምስኻ ክትዕሽግ ኣብዚ ይፍቀደካይ ማለት እዩ ድስ ሄትዮስ ኣንቶርቲስ እያ ማለት እዩ ንምር ዘስ ዊ ማክ ሂር ኣልስ ላትስት ስለዚ ካብዚኣቶም እቲ ድሕሪ ዝሓልፍ መን ይብለና ወይ ከዓ መወዳእታ ማለት እዩ ምናልባት ኣብዚ ንርኢ እንድሕር ሃሪና ኣብዚ ኢና ንምልከት ዝያዳ ኣብዚ ቦርድ ማለት እዩ ስለዚ እታ ቦርድ ንሪኣ እንድሕር ሃሪና እቲ ናብ ፀጋም ዝጥዎ ዘሎ እሱ እቲ ዝረጎደ ክፋል ናይቲ ፅርግያ እዩ ማለት እዩ ስለዚ እቲ ዝረጎደ ክፋል ናይቲ ፅርግያ እዩ ስለዚ በዚ ዝመፅእ ቀጢል መንገዲ ኣለና ማለት ስለዚ ኩሉ ግዜ በዚ መፅኢካ ናብዚ ኣንፈት ክትከይድ ከለካ ንስኻ ቀዳምነት ኣለካ ማለት እዩ ወይ ከዓ እቲ በዚ ዝመፅእ ንዓኻ ቀዳምነት ክበካ
ግዴታ ኣለዎ ማለት እዩ። ካልእ ንባዕሉ እውን ንሪኦ እንተረኣዩና ኣብዚ ሃይታንደን ኣለዎ እዚ ማለት እዩ። ስለዚ እዚ በዓል ብላው ኣውቶ ቀዳምነት ነዚ ክህቦ ግዴታ ኣለዎ ማለት እዩ። ስለዚ ካብዚኦም መወዳእታ መን እዩ ዝሓልፍ ምስ ንብል ፍሉይ እዩ ማለት እዩ። ምክንያቱ እዚ ብልክዕ ነቲ ዝረገደ ክፋል እዩ ዝውርሶ ዘሎ ቀዳምነት ኣለዎ፣ እዚ ከዓ ንባዕሉ ሃይታንደን ዘለዎ ቀዳምነት የብሉ ማለት እዩ። ስለዚ ድሕር ዝሓልፍ እቲ በዓል ብላዊ ማለት እዩ። ቀዲሙ ዊት ኣውቶ ድሓር ከዓ ብላዊ ይሓልፍ ማለት እዩ። ዲስ ሸቲዮስት ኣውቶ ዲስ ደ ብላዊ ኣውቶ በ ማለት እዩ። ንመር ዜቨን ዋር ኢዝ ደ ሚኒማል ቮልክ ኣፍስታን ድየሙት ኣንሃውደን ኣብ ሃንክሌክ ባር። ስለዚ ኩሉ ግዜ እንታይ ንብል ማለት እዩ እቲ ዝተሓተ ርሕቀት ኣብ መንጎ ክልተ መኪና ዘሎ ንሱ ብግቡእ ክትሕልዎ እንድሕሪ ኮንካ ኣብ ምንታይ ይኸ ዝምርኮስ ማለት እዩ። ኣብ ምንታይ እዩ ዝምርኮስ እቲ ርሕቀት ኣብ መንጎ ክልተ መኪና ክህሉ ዝግብኦ ማለት እዩ። ኣብ ምንታይ ይምርኮስ ማለት እዩ። ደ ሌንግተ ቫንየ ፕሪቶክ። ስለዚ ኣብቲ ቁመት ናይ መኪናካ ኣብኡ ዝምርኮስ እዩ ይብለና ኣሎ። ስለዚ ቁመት ናይ መኪናካ እንድሕሪ ኮይኑ ንኣብነት ዓባይ እንድሕሪ ኮይና ብዙሕ ርሕቀት ክህልዎ ካሎ ንእሽተይ ድሕሪ ኮይኑ ከዓ እንታይ ማለት እዩ ውሕድ ዝኮነ ኣብ መንጎካ ፍለሊ ክህሉ ይግብኦ ይብለና ኣሎ ማለት እዩ። ብደዊር ኦምስታን ይካደን። ስለዚ እቲ ኩነታት ወይ ከዓ ኣጋጣሚታት ይብለና ኣሎ። ሰሕተፕ ባንደ ማኒ ኣውቶ። እዚ ከዓ ዓይነት ጎማ ናይ መኪናካ እዩ ዝውስን ይብለና ኣሎ ማለት እዩ። ኣብዚ ምናልባት እንድሕሪ ንሪኦ እንድሕሪ ሃሪና ምናልባት ቁመት ናይ መኪናካ ዝኮነ ኣገዳስነት የብሉን ማለት እዩ። ከምኡ እውን እቲ ዓይነት ናይ ጎማካ ዝኮነ ኣገዳስነት የብሉን። እቲ ቀንዲ ኣገዳሲ እንታይ ማለት እዩ ዊር ኦምስታንድ ካይደን ወይከዓ ኩነታት ማለት እዩ። ንኣብነት ሕማቅ ኩነታት ዕየር ንኣብነት ይፀንሕ ከም በዓል ግመ ክህሉ ይኽእል ክኸውን ወይ ከዓ ብዙሕ ማይ እውን ክህሉ ይኽእል። ስለዚ ኣብዚ እዋን እዚ ንኣብነት ንስኻ ካብቲ ቀደም ንቡር እትኸዶ ዝነበርካ ወይ ከዓ ቀደም ኣብ መንጎ ክልተ መኪና ዝነበረካ ርሕቀት ካብኡ ንላዕሊ ክህልወካ ግዴታ ኣለካ ማለት እዩ። ምክንያቱ ኣብዚ እዋን እዚ እንታይ ማለት እዩ ሕማቅ ኩነታት ኣየር ስለዘሎ ማለት እዩ። ስለዚ ከምኡ እውን ካልእ ዝተፈላለየ ኩነታት ወይ ከዓ ኣጋጣሚታት ማለት እዩ። ስለዚ ኩሉ ግዜ እቲ ናትና ቮልክ ኣፍስታንድ ወይ ከዓ ርሕቀት ኣብ ምንታይ ዝምርኮስ እንድሕሪልና ኣብቲ ንዓና ከጋጥመና ዝኽእል ዝተፈላለየ ኣጋጣሚታት ማለት እዩ። ካልእ እቲ ቁመት ኹን ወይና እቲ ጎማ ግን እንታይ ማለት እዩ ዝኾነ ፈደሊ የብሉ ማለት እዩ። ኣብኡ ኣይምርኮስን እዩ ማለት እዩ። ድስ ሰት የርስ ኣንቶር ዴስ በ ማለት እዩ ደዊል ኦምስታን ይኸደን ማለት እዩ። ንምርኣኽት ዋኒር ማኸ ክላክሰነር። ስለዚ ንስኻ ማዓስኻ ክላክ ክትሃርን ዝግባአካ ተወርስኻ እውን እንዳት የ ዊልኻን ኢንሃልን። ስለዚ ንስኻ ኢንሃልን ክትገብሮም እንድሕር ደሊኻ ኢኻ ክላክ ክትሃርመሎም ኢሉን ኣሎ። ኣልስ ዳርሜ ኣይኢንኦን ቂባልካን ኮም። ስለዚ ንስኻ ንኣብነት ካብ ሓደጋ ክተድሕን ኢልካ ንኣብነት ክትጥቀመሉ ትኽእል ኢኻ ኢሉን ኣሎ። ካልእ ተዋርስኮ ውን ኣልስ ብላክ ላንግስ ፊትሰርስ ሞተር ከምኡ እውን ንመጠንቀቅታ ኢልካ እንታይ ማለት እዩ ብጎን ናይ ፊትሰርስ እንድሕር ትሓርፍ ኣለካ ኮንካ ንመጠንቀቅታ ኢልካ ክላክ ትሃርም ትኽእል ኢኻ ኢሉን ኣሎ ማለት እዩ። ክላክስሜረን ቢነን ደቢበዶኩም ኢስ ኣሊንት ክስታንስ ኣልስ ዳት ኖዲክ ኢስ ኦም ኢንኦን ክባልተ ቨርኮመን። ስለዚ ኩሉ ግዜ እንታይ ማለት ኣብ ውሽጢ ከተማ ኮይኑ ኩሉ ግዜ እዚ ክላክ ንብሎ ንምንታይና ንጥቀመሉ እንድሕሪልና ካብ ሓደጋ ንምድሓን ኢኻ ትጥቀመሉ ማለት እዩ፣ ወይ ከዓ ካብ ሓደጋ ንምምላጥ ማለት እዩ። ስለዚ ኣብዚ እዋን እዚ ኢንሃለን ዋላ እቲ ብጎኑ ዝተሓለ ዘለካ ክላክ ክትገብረሎም ግዴታ የብልካ ኣይፍቀድን ይውን ማለት እዩ። ፍላይ ኣብ ግዜ ማዓልቲ ማለት ውሽጢ ከተማ ማለት እዩ። ስለዚ ሕቲ ሳኣንት ወርዲስ በ ማለት ምክንያቱ ውሽጢ ከተማ ከምዋሃም ከዓ ንሪኢ ኣለና እዚ ማለት እዩ። ስለዚ ኣብ ውሽጢ ከተማ ኣብ ግዜ ማዓልቲ ንስኻ ክላክ ክትሃርም ኣይፈቀደካን። ጥራይ ካብ ሓደጋ እንድሕሪ ኮይኑ ግን ኣብ ግዜ ሓደጋ ምናልባት ካብቲ ሓደጋ ከተጠንቅቀ ኢልካ ንስኻ ክላክ ክትሃርም ይግባአካ ማለት እዩ። ድስ ሕቲ ሳኣንት ወርዲስ በ ማለት እዩ።
Nummer 9. Mag je een pijlstok even stoppen om je een bericht te versturen? Dus je tel me hernemen. Maar op pijlstok, sms, ze dit doen, wala telefoon kunt gebel, wala ik daar arif, zo gewoon een gerk gebel, gps, wala te wala shika ook daar arif. Totaal, even kijken kan. Pijlstok, wala handen. Dat mag niet, wala handen, even kijken niet. Dan zal ik erin nemen, maar dat is. Dus, het is antwoord is, nee, maar dat is. Nummer 9. بمالت ني قال نمبر 10 ار كان خين فركرس ات دا ستارت بان ريخت كومن سلازي بيمان زما تساعة تشكر كرتي اللوان يبران الله يوشتو فوال اوكي نالبات ابزي نريو نحرهلنا تي بورتات مجمرتا نرأيو ابزي نابيمان مع تساعة كل كلي يبران الله ابزي خا بوران van de rechtsweka, net een bijman de mazu, kadam net kutubo, kadzig baka, in een granada. Abzi, je mag de straat niet in slan van hier, het is zi, kabzu wat azi, na de straat is met wij, kulkuli, in een ala, het bezia, tabir nala, na maratel kale. Maar er kan wel werken in de straat komen. Gen, bez straat zi, de maat amakengen, gen, allah, malati. Natu, je moet. In dat geval is ook waarom waren ze in de schaap zo aan zie ik dat we het kunnen doen gedeelte alle kamer ze zien nou en het hebben we kunnen zien aan het verrank van rechts met een bezien man ze moet zo maar dat is ze zien bij man ze moet zo gedeelte alle maar dat is ze zien er kan geen werkers op de straat van rechts komen bij man ze met bij die bij man ze met de straat zo gaan het tegenkort om het eigenlijk aan je hierin alle dus ja kan het niet كنت مالتي هاتي استانتو ديس فات مالتي ب قال نمر الف ديت وركس بورد بيتكر سازي زي ا بورد جانت هتا مركترنا ا ورك بلاس فيت سبات فيت سبات قدي تاك خدوج كوبوم سيرجي برنالا وخ بور بهادونس بور حيت بركر بان فيت سير سازي ن استعاده نفيت سير استعاده Sergei Brunello. Kan overstik plaats voor fietsers, investeren van 12 gebron fietsers. Zie overstik plaats, je moet zeggen, nee, fietsers gaan komen uit om 12 gebron fietsers. Nu de malus. Zie het zelf, Rinena. Dus je hebt je antwoord is, ze malus. Nummer 12. Het bovenste werk is bordbedken. Zie de laalo is die bords in de jutrukuma. Je wil een lalo. Nee, je malus. Oké. Revan versmalin. Revan versmalin. Oké, het is een bed net zergia. Zergia is een bed komt erlo. In een granalo. Hieronalo. Revan versmalin. Ja, lekker. Revan versmalin. Gin. Waarbij je voor rank hebt. Ginka. Kendam net alleka. Hieronalo. Kale. Se. Revan versmalin. Het revan versmalin. Ihonalo. Oké. Mhm. Waarbij je rank moet worden. Kom ook een damnet, ik heb een zigbaka. Abzia, ik heb een damnet, ik heb een damnet, ik heb een zigbaka. Hier een alle malati. Maar dit werkersbord geeft aan dat je bij een smal druchan komt waarbij de revan aan beide zijden is versmalt. Zo zie je, als je op de Sergia, je zult het met ze kan zelf gaan. Kom ook net de Sergia, behoort te aanvatten, je zet bij kom zelf. Je zet naar een namalati. Maar de vorang is hier niet regel. Zo zie abzigen, zabat ik het damnet, munik het damnet, zugubo, abzig, zoon habreta, ito habernan malati. Zo zie abzig abbe en senta malati, kadamnet alleka ibrenalo, abusaha, adamnet, ktevige baka ibrenalo, zo zie abzig, zoon zabak, adamnet, zeb habreta, zebelna, zin be en sekona, ikelan in malas. Zo zie. Het eerste antwoord is Rijban versus Marin. Rij, het is er gea iets hebben komen zullen we gaan. Begrijpt de aanvatu iets hebben komen zullen we gaan. Ze hebben erna zullen we maar wat. Dat je kunt nog zeggen van hij. Kadam net zo gaan we lekker. Hij er gaan naar maar. Dus het eerste antwoord is Amarat. 13. Wie mag hier als eerste? Kabjum, Nuriam Zerana, Marie Kadam. Oké. De rode en de witte auto moeten wrak verleden aan
በስርተርስ ኦብ ደ ክርስፈን ወ ስለዚ መጀመርታ እዝን ቀዳምነት ክቡ ይግብኦም ብኸመይ እዩ እንድሕር ኢልና ምክንያቱ ኣብዚ ስቶፖርት ንርኢ ኣለና ኣብዚኣ ከልክዕ እና ከማ ስቶፖርት ንርኢ ኣለና ምክንያቱ ሓደ ናይ ስቶፖርት ንሕር ሃልዩ ስቶፕ ስትሪፕ ኣብዚ ኣለና ስቶፕ ስትሪፕ ከዓ ኣብዚ ኣለና ማለት እዩ ንሪኦ እንድሕር ሃልና ካልእ ኣብዚኣ ንሪኢ እንድሕር ሃልና እዚኣ ከዓ ቮራንግ እያ ነቶም ብዙ ዝመፁ ማለት እዩ ስለዚ ኣብዚኣ እውን ልክዕ ከማ ቮራንግ ኣሎ ማለት እዩ ነቶም በዚ ዝመፁ ማለት እዩ ስለዚ መጀመርታ እዚ በዓል ፃዕናን ከምኡ እዚ በዓል ቀይሕን ቀዳምነት ክህቦም ነዞም ኣብዚ ግዴታ ኣለዎ ምክንያቱ ክልቲኣቶም ስቶፕ ስትሪፕ ኣለዎ ማለት ከዓ ስቶፕ ቦርድ ኣለዎ ማለት እዩ ቅድሚ እዮም ዳና ማክደር መጀመርታ ክንሪኦ ዘለና እዚኦም እዮም ስለዚ እዚኦም ክልቲኦም እንድሕሪ ቀዳምነት ክህቡ ኮይኖም መጀመርታ ካዓሊ ዝግብኦ በዓል ሰማያዊ ማለት እዩ ካልእ ድሕሪ በዓል ሰማያዊ ከመክሓልፍ ይግብኦ ምስ ንብል ካብዚኦም ፍሉጥ እዩ እዚ ናብ ፀገም ዘላግስ ዘሎ እዚ ከዓ ትኽል ይሓልፍ ኣሎ ስለዚ እቲ ትኽል ዝሓልፍ ዘሎ ወይከዓ ድሬደን ትገብር ዘሎ ንሱ ቀዲሙ ይሓልፍ እቲ ዘላግስ ዘሎ ወይከዓ ናብ ፀገም ኣንፈት ዝቕይር ዘሎ ከዓ መወዳእታ ማለት ስለዚ ቀዳማይ ሰማያዊ ብድሕሪኡ ቀይሕ መወዳእታ ከዓ በዓል ፃዕዳ መኪና ክሓልፍ ይግብኦ ማለት እዩ ዲስ ሄትስ ኣንቶርድ ስ ዊ ማክር ኣልስ ኤርስስ ንብላዊ ኣውቶ ማለት እዩ ሰብ ማለት እዩ መርቪርቲን የዊል ደ ፊትሰርስ ኢንሃለን ስለዚ ነዚ ፊትሰርስ ካ ኢንሃለን ክትገብሮ ዘለየ ከለካ ዋት ምትድን እንታይ ክትገብር ይግባአካ የሃል ደ ፊትሰርስ ኢንመት ቮልድንደ ዘይ ድሊንግስ ኣብስታንስ ስለዚ ንስኻ እንታይ ማለት እዩ ብጎኑ እኩል ዝኾነ ርሕቀት ፈሊኻ ንስኻ ኢንሃለን ክትገብሮ ትኽእል ኢኻ ይብለና ኣሎ በየ ካብቲ ኢንክላክሶም ሲግናልስ ኢንዳርማ ሓል የደፊትሰርስ እዩ ስለዚ መጀመርታ ክላክ ተሃርመሎ ብድሕሪኡ ኢንሃለን ትገብሮ ይብለና ኣሎ የዋክት መት ኢንሃለንቱት የተክሙት ኮመንደ ወይ ሃብሪከርስ ቨር ኮይኑ ካን ኦፕ ማርከን ስለዚ ንስኻ ክትፅበኽ ትክእል ኣለካ እቲ ኢንሃለን ክሳብ እቶም በፃርካ ዝመፁኡ ብንፁር እትርዮም ይብለና ኣሎ ማለት እዩ ምክንያቱ ኣብዚኣ ንርኢ እንድሕር ኣሊና እቲ ፅርግያ ይጥወ እዩ ስለዚ ንኣብነት ኢንሃለን ክትገብሮ እንድሕር ኮንካ ንስኻ ነዚ ኣትሊስ በዚ ከባቢካ ንስኻ ኢንሃለን ክትገብሮ ኢንሃለን ክትገብሮ ከለካ ግን ምናልባት ንዞም በዚ ዝመፁ ኣብ ግምት ክተጥዎ ይግባእ ኣብዚ ግን ኣብዚ ምጥዋይ እዚ ግን ነዞም በዚ ዝመፁ ክትሪኦም ኣይትኽእል እ ምክንያቱ እዚ ተኸዊልና ኣሎ ማለት እዩ መካየ በዚ ክመፃ ይኽእል እየን ስለዚ ኣብዚ እዋን እዚ ንስኻ እታ ክትገብራ ትኽእል ሓንቲ ክላክ ተሃርመሉ ይግባእካ ምክንያቱ ፊትስፓት የብሉን ኣብኡ ክኸይድ ጉቡ እዩ ንዕኡ ስለዚ ክላክ ክተሃርመሉ ኣይግባእካ ስለዚ ካልእ ንዕኡ ከዓ እኩል ዝኾነ ኣፍስታንድ ኣብነት ካብ ከተማ ወፃኢ እንድሕር ኮይኑ ክሳብ ሓደን ፈረቃን ሜትሮ ፈሊካዮ ክትፈልዮ ትክእል ኣለካ ማለት እዩ ከምኡ ንድሕሪ ክትገብሩ ኮይንካ ሙሉእ ብምሉእ ኣብዚ ሓደ ሬባን ክትመፅእ ኢኻ ስለዚ ነዘን በዚ ዝመፃእኸ ኣብ ግምት ንድሕሪ እቲናዮ ስለዘይንሪኤን ንሕና ንዕአን ኣብ ሓደጋ ክነውድቕን ንኽእል ኢና ስለዚ ከምዚ ክንገብር ኣይገባእን እታ ቅንዕቲ መርሲ ክሳብ ክፅበይ ክትክእል ኣለካ ክሳብ ንዓኻ በዚ ሓሊፍካ ብድሕሪ ብዙ ምስመፅእኻ ንኣብነት በዚ ዝመፅእ ፅርግያ ሰጥ ዝበለ እንድሕሪ ኮይኑ ወይከዓ ሙሉእ ብምሉእ እንድሕሪ ብንፁር ትሪኦ እንድሕሪ ኮንካ ኣብ ኢንሃለን ክትገብሮ ትኽእል እያ ምክንያቱ ዋላ ንሪኦ ንድሕሪ ሃሊና እዚ እውን እንታይ ማለት እዩ ኦንደር ብሮኮን እዩ ማለት እዩ ይፍቀደና እዩ ኣብዚ ንሪኦ ንድሕሪ ሃሊና ኩሉ ትፅርግያ ማለት እዩ ኢንሃለን ክንገብር ነፀግም ኣይኮነን ግን ንሕና ሙሉእ ብምሉእ ክንሪኦም ይግባአና ማለት እዩ ነቶም በፃርና ዝመፁ ማለት እዩ ድስ ሄትዮስ ኣንቶርቲስ ሰ ማለት እዩ ንመር ቤፍቲን ዲት ኣንዊዝን ስፖርት ቤትከን ስለዚ እዚ ዝሓለፈ ርኢናዮና እንታይ እዩ ናይ ኣውቶስነርዌክ መጀመርታ ከም ምኳኑ እዩ ማለት እዩ ኣውቶዌክ ኣይኮኑን ኣውቶስነርዌክ እዩ ስለዚ ኢምበሩ ክብለና እዚ ከዓ ቤንቶቅ ምኳኑ ይነግረና ይብለና ኣሎ ግን ኣይኮነን እዚ ናይ ኣውቶስነርዌክ ምልክት እዩ ስለዚ ሕትዮስ ኣንቶርቲስ በ ማለት እዩ ስታይ ሂር ኩትኸ ፓርኬር ስለዚ እዚኣ ማኪና ንሪኣ ዘለና ሲ ፅቡቅ ፓርኬርን ኮይና ኣላት እያ ይብርና ኣሎ ምናልባት ኣብቲ ምልክት ምስ ንኸይድ ኣብዚ ኣለና ንሱ እንታይ ይብርና ኣሎ ኣብዚ ንሪኦ እንድሕር ሃሊና እዚ ሬባን እዩ
እዚ ከዓ ተማቲ ኣብዚ ፍርቃ ኣብቲ በርሆ ክተበር ንብሎ ኣብኡ ክስቀት ክልተ ጎማ ኣብ ረይባ ክልተ ጎማ ከዓ ኣብቲ በርሆ ማለት እዩ። ስለዚ በርሆ ክትበርም ኣብኡ ክልተ ጎማ ክትገብሮ ከም ዝግባእካ ፓርኬርን ከምኡ ጌርካ ክትገብራ ከም ዝግባእካ ይነግረና ኣሎ ማለት እዩ። ስለዚ ግን እዚኣ ፅቡቅ ተዓሽጋላ እዚኣ ንዝብል ዲት ቨርኪስ ቦርድ ክፍት ዳት ሄት ቨርፕሊክት ኢዝ ደ ፓርኬረርስ ዲል ኦፍ ደ ሬቫንስ ኦፍ ደ ትረትዎ የሙት መቱ ዊለርስ ኦፍ ደ ሬቫንስ። ስለዚ ኣብቲ ሬቫን ኣብቲ ትረትዋን ኣብ ክልቲኡ ክትገብር ከም ዝግባእካ ክትዕሽ ከም ዝግባእካ ከምኡ እውን ክልተ ጎማ ናይትያ መኪና ኣብቲ ሬቫን ክህሉ ከም ዝግብኦ ይነግረና ማለት እዩ። እንተኾነ እዚ ግን እንታይ ገይርብሎ ንድዕሪኢናዮ ጎማ ቶታሊ ኣብ ሬቫን የለን ኣብቲ በርሆ ክትበርም ኣብቲ ቡትባል እዩ ዘሎ ማለት እዩ። ስለዚ እታ ቅናዕቲ መዐሻ ክንታይ ክትኮን ነይርዋ ጎማ ኣትሊስት ኣብዚ ሬቫን ክኸውን ነይሩ ክልተ ኣብኡ እንድሕሪ ኮይኑ ክልተ ዝተረፈ ከዓ ልክዕ ኣብዚ ይመፅ ማለት ስለዚ ብኸም እያ ክትዕሸግ ነይርዋ ማለት እዩ። ስለዚ እዚኣ ግን ቅንዕቲ የለን ማለት እዩ ብሕፅር ዝበለ ምክንያቱ ኣብ ሬቫን ቶታሊ የለን ተክልተ ጎማ ንባዕሊ ተክልተ ጎማ ከዓ ኣብቲ ቡትፓት ኣሎ። ስለዚ ንኣብነት በዚ ቡት ሃንገርስ ንድሕር መፅኦም በዚ ንክሓልፉ ዘሎ ተክእሎ ኣዝዩ ኣሸጋሪ እዩ ማለት። ስለዚ ከምዚ ክኸውን ኣይግባእን ምክንያቱ ፓርኬር ምሰቶም ዝፈቅድና እውን ነቶም በዚ ዝሓልፉ ኣብ ግምት ዝኣተው ነይሩ። ስለዚ ኣብዚ ሬቫን ክልተ ጎማ ኣብዚ ከዓ ክልተ ጎማ ንድሕር ኮይኑ ግን ነዞም በዝሓልፉ ሽግር ትበሃል ክመፅም ኣይክእልኒ እቲ ፅርግያ እውን ንዕኦም ኣብ ግምት ዘእተው ነይሩ ማለት እዩ። ድስ ሴቲስ ኣንቶርቲስ ነ ማለት እዩ በ 17 ዊ ማሂር ኣለስ ላትስተ። ስለዚ ካብዚኦም ላትስተስ መን ክሓልስ ክቦኦም መወዳእታ ይብለና ኣሎ። ስለዚ ኣብዚ ምናልባት ንሪኦ እንድሕር ሃለና ዝኾነ ናይ እዚ ሰጢል እዩ ዝኸይድ ዘሎ ከምኡውን እዚ ናብዚ ይኸይድ ኣሎ ማለት እዩ። ስለዚ ዝኾነ ዜብራ ከዓ የብሉን ማለት እዩ። ስለዚ ዝኾነ ዜብራ ተዘይብሉ እዚ እውን ዳይረክት ይሓልፍ ክሳብ ዝሃለ ኣንፈቱ ይቕይር ክሳብ ዘይሃለ ኣብዚ እዋን እዚ ቀዲሙ ክሓልፍ ዝግብኦ ዝበዓል መኪና እዩ ብድሕሪ ከዓ ትበዓል ቡት ክንገር ማለት እዩ። ኦልሬዲ ኣብዚ ነርቶ ዝኸውን ኣብዚ ቦታ ኣብዚ ነርቶ ዝኸውን ግዴታ ኣለዎ ቀዲሙ ክሓልፍ ዝበዓል ኣጋር ማለት እዩ። ኣብዚ እዋን እዚ ግን ጌራ ንሱ ኣብኡ ይበፅሐ እንዘሎ ስለዚ ኣቀዲሙ ዝበዓል መኪና ዝሓልፍ ማለት እዩ ብድሕሪ እዩ ትበዓል ኣጋር ማለት እዩ። ስለዚ መወዳእታ ክሓልፍ ዝግብኦ ካብዚኦም ሞን እዩ ንዝብል ሕቶ ቡት ሃንገር ማለት እዩ። ኣክቲን ባይ ደ ሬስትራክሽን ኢን ደ ፊለ ሬደርስ ኦን ክቪር ኢቨን ሓደ ድር። ስለዚ ምናልባት ንስኻ ኣብዚ መንገዲ እዚ ፃቅመ ተሽከርከርቲ ኣሎ ማለት እዩ። ስለዚ ሰጢልካ ክትከይድ ዘለካ ኣለካ። ስለዚ ክልቲኡ ከዓ ንሪኦ እንድሕር ሃሊና እዝን እዝን ሬስትሮክ እንታይ ማለት እዩ ፀዓቂ ናይ ተሽከርከርቲ ኣለዎ ማለት እዩ። ህኳኒ ኤርቪር ዘርኮንታት የ ደብርቶም ቤተር ክሉን ድር። ስለዚ ከመይ ቢለን እስኻ ብግቡእ ክኸዳ ከመይ ቢለን ብግቡእ ክኸዳ ይግበአን ማለት እዩ። ኣብዚ ፅርግያ እዚ ማለት እዩ ብውሕስ ማለት እዩ ከመይ ቢለን ክኸዳ ይግበአን ብውሕስነት ማለት እዩ። የውስር ዘብሉ ምክለክ ቫን ሬስትሮክ። ስለዚ ብዝተካእለካ መጠን ሬስትሮክ ክትቅይር ይግባአካ ይብልና ኣሎ። ምናልባት ኣብ ዘለካ ንስኻ ስለዚ ናብዚ ክትቅይር ይግባአካ ማለት እዩ ይብልና ኣሎ። ዞ የብሌክስ ዘብል ምክለክስ ኦፍ ዘርብተ ሬስትሮክ ሬዘን። ስለዚ ብዝተካእለካ መጠን ኣብቲ ዘለካ ስትሮክ ኣብ ክትፀንሕ ይግባአካ። ስለዚ ኣብ ሓንቲ ሬስትሮክ ናብ ተዚ እንድሕር ሃሊካ ትኽኢልካ ክሳብ እቲ ፊለ ዝጎድል ኣብኡ ክትዝውር ይግባአካ ይብለና ኣሎ። ካልእ ዩ ሃውት ሚር ኣፍ ሳንቶሰን ዮ ቨርቴክ ኢን ደ ኣውቶ ሪዮ። ስለዚ ብዙሕ ርዕቀት ኣብ መንጎ ክልተ ወይ ከዓ ብመንጎ እታ ቅድሚካ ዘላ መኪና ብዙሕ ርዕቀት ክልወካ ይግባእ ይብለና ኣሎ ማለት እዩ። እዚ ኣብ ከምዚ ኩሉ ግዜ እቲ ዝሓሸ ኣመራፂ እንታይ ማለት እዩ ንስኻ ኣብቲ ዘለካ ሬስትሮክ ኣብኡ መፅናሕ እዩ። ምክንያቱ እንድሕሪ ንስኻ ካብቲ ዘለካዮ ንላዕለ ወይ ካብቲ ግቡእ ንላዕለ ርሕቀት እንድሕሪ ምስተቅድሚካ ዘላ መኪና እንድሕሪ ተፈላለየካ እንታይ ማለት እዩ መመለስካ ፊል ትውስኻ ኣለካ ማለት እዩ። ምክንያቱ ብዙሕ ትፈላለ ኣለካ ኣትሊስት
كل سوف كنت نحري أبلو أوردي تزرقا ملو معتون كتو عليها مرات سلازي تزحاش مرات انت عماتي نسخة أبتزلخايو سرقا ويكا رشترك زور كرال لك جن رحك أتكا ندحل لخم مالتي أتصبي كارح أتكا مفلو لا دي كنا قبو دهنا رح أت مفلو لك تقبر يقبع كمالتي كمون كاب رشترك ناب رشترك نحري براندر تقبر نحري حالي أبزي وانزي لو طيبولن أب كلو في اللي إدلو سلازي أبزي تراي مرباشي كاقاتو ميكا أوردي جزية ما أطالي مالتي سلازي أبتزل لخي نحري تمركا زوير كاقن أوردي في لا أورد مسكو دالة باتزتا ماكا عنفت كتكيد يقبأ كمالات سلازي هيتي يستعان تورتيس يبلت زبل مخلك أو دزل دا ريستروك الرئيد المال سلازي نسخة أبتي زل لخيو ريستروك أو كزور يقبأ كمالات با باي والك فرقس بورد كان ينتخن لخرس رواق سلازي كابزم كل التبورتات أنت أركاز متس بيني خاتت سبا يبرنا له من أربعة تابزون رئيين دحر علينا زي أنت عمات إن رخدن سفر كير أنت عماتي زي تخطط الله أنفت ناي حدا أنفت يمارت شو زي بات أركاز متس إيلا سلازي زي أخ كون كبزي تخدم فاتينا زي خا أرويزن سبورت بلا مارتي أبزن دحر رئينا أغن أنت عمارتي زي أترقما أنت عين دحرنا كل جزي ناو أو نبدأ أن فتزيك تكيد يكد بربليخ ريريختي مال سازي أبنت بزيح كمزي أوكي كمزي برلنا سلازل أبنت زي سات إلكا خد كيد كمزي قبعك قديتا ألكا يبرنا له أبنت كمزي نحرت نحنا نابي ما كتوة قديتا ألكا يبرنا نبزي نحر خوينها نبدأ أقام كتوة قديتا ألكا سلازي جيم بربليختي أبزي وانزي نعاها قديتا لك انت وانا قل بانت اركاز موسيقون كلو يخوليو ابنت نعطا وقام قديتا تطوي لك بانت اقام كا ابيلو نعباها نعبزيز تطوي كلو يخوليو سلازي ويقوم كمو بازي زموسيقون ابنت نعبزي زخودو ويكا بازموسيقون نعبزي زخودو كلو يخوليو يخوليو سلازي ابزي كل جزية كنستو عرز قبعنا زي فرقلك تري رختن كونو جن بنت أركاز مزو كلو يخليهم أبزين ولا حد بنت أركاز متس يل ماس دش في تير سانتريز بمعرض كلام مو داتا مرتين تخ أبديت كرسبونت زي أبزا كرسبونت نرئلنا مرة خوي ناي مزحات أرجعت تنرين درالنا خلدت بران عن رخص رخلص زي قدامنا بيمان يو زغل غل ابزر غازي يرنالو اوكي قال موتيف برانك برلين ان هيد وركر اوف ذا روند بونت سازي ابزي روند بونت ويكاج مكابيا نزلا نعان قدب كتبن يغباكا يرنالو مالتي ابزي مجمرتا وش فريكن اوفر ان روتاندا وانيت اير توي بوردر اوف هستيل سازي كل زي بزع روتاندا دحرك نزار نحرقنا كلتا بورتات كلوا يقبل ماتي مجمرتا هيت بورت روند خان خان فيركر سازي تا مجمرتا ناي ناي روتاندا ملك تزلوا لك كباكم زبالت كتهلو يقبع ماتي مجمرتا ساكتهلو يقبع ماتي اوفر ان مجمرتا ستوب بورت اوف أم هكذا دريهك أكله يقبل. أنا أتقول زي روتان لقد من مزحك نسخة أنت من ترماتي ويش سبورت ويكا هاي تندن ترك مالتي. ويكا أم هكذا دريهك مالتي. سلزي كم زبنا بنا ترك مالتي. سلزي زي الكلوا اللون مالتي أب كل زي أب نحر روتان خوين مالتي. أوكي. مار ديت إس دوس خيم روتاندا جن زي آر روتاندا أكون ترمات من يات حدا نير روتاندا بورتي بلان أما أكل من يات زي بز بزي أم فتزي كت وكم زكبا كايد نقدر نازلنا سازي زي نير روتاندا بورتي بلان كل زي حيتان تدي بلان سلازي زي آ بوتا زي أنت أماتي روتاندا ويكا جافير نولو كم أكون ترماتي سلازي جافير ويكا أتي روتاندا نولو كم تزي كوينو كل جزء دائماتي فران فان ريخس يتسرحو مالاتي رزنا منت انا بزي اندحر مزيان نتوم بيما نزلو بزي زموزو قدام نتكو قديتا علنا مالاتي
ካልእ ሮተንደ ነይሩ ተዝኸውን ኩሉ ግዜ ንፈልጥ ኢና መጀመርታ ነቶም ኣብቲ ሮተንደ ዝኾን ዘሎ ንዖም ኢኻ ቀዳም ምትህቦም ማለት እዩ። ድስ ሰትዮ ሳንቶርኒስ ካልቲ ብራንክ ኣን ሬክስ ሬክስ ስለዚ ነቲ ብየማን ዝመፅእ ቀዳምነት ምሃብ ዝብል ሕጊ ንሱ ይሰርሕ ኣብዚ ቦታ እዚ ማለት እዩ። ድስ ሰትዮ ሳንቶርኒስ ኣ ማለት እዩ። ምናልባት ኣብዚ ኣለዎ ናተን ኣንትወርድ ናተን ኣብዚ ኣለውና ብምደል ማለት እዩ ካብ ኢንት ትዊንቲ ማለት እዩ። ስለዚ ንሎም መዓልቲ ዝተዳለወ ሕቶታት ኣብዚ ወዲእና ኣለና። ብካልእ ቪድዮ ክሳብ ንራኸብ ሰሰናዩ ቴንክ ዩ።